ነቲ ኣብ ዓለም ዝፈተየቶ ሓደ ናይ መጠረሻ ሰብኣይ ክትሰናበት ጥራሕ እያ ትደሊ ነይራ። ግን ኣብቲ ዝደረቐ ናይ ሚኒሶታ ቃላይ ካብ ጽምዋ ኣዝዩ ዝኸፍአ ነገር እዩ ገጢምዋ። ብክልተ ጨካናት ሰብ ሓዳር ዝተጠለፈት ንእሽተይ ቆልዓ። ኣብዚ ኩነታት እዚ እዛ ምሽክነይቲ ዓባይ ሰበይቲ ክልተ መማረፂ ኣለዋ። ህይወት እዛ ምሽክነይቲ ቆልዓ ክተድሕን ወይ ሓንትን ናይ መጠረሻን ሕልሚ ሰብኣያ ክተግህድ። ክልቲኡ ምግባር ግን ልዕሊ እትሓስብዎ ከቢድ እዩ። ንምንታይ ተልኩም ኣብ ናይ ሎማዓንቲ ፊልምና ክንሪኦ ኢና። ክሳብ መወዳእታ ሰናይ ጻንሒት። ፊልምና ትጅምር ሓንቲ ኣረጊት ሳንዱቕ ኣብ ኢዳ ሒዛ ኣብ ዓሚቕ ሓሳብ ዝኣተየት ባርብ እትበሃል ዓባይ ሰበይቲ እናርአየና እዩ። ጸኒሓ ናይ ክልተ መናእሰይ ፍቑራት ፎቶ ተልዕል እሞ ኣብ መኪናኣ ቀርቂራታ በቲ በረድ ዝተሸፈነ መንገዲ ጉዕዞ ትጅምር። ኣብ መንገዲ ሮድዮ ትውልዕ እሞ እተን ሚኒሶታን ከባቢኣን ዘሎ ዛሕሊ ዝበለጸ ክውስኽ ከም ዝኽእልን ሰባት ካብ ገዝኦም ተዘይወፁ ከም ዝምከርን ትሰምዕ። ባርብ እቲ ብሮድዮ ዝንገር ዝነበረ መጠንቀቕታን ከይሰምዐት ጉዕዞኣ ትቕጽል እሞ ከምቲ ብሮድዮ ዝበሃል ዝነበረ መጠን ዝወርድ በረድ ክውስኽ እንከሎ እውን መንገዲ ኣይጠፍኣ። ተስፋ ቆሪጻ ንዝተወሰነ ደቓይቕ ጠጠው ኢላ ትጸንሕ እሞ ብሓደ ኣንፈት ዝመጽእ ናይ ኣውያት ድምፂ ትሰምዕ። ባርብ ነቲ ድምፂ እናሰምዐት ንዝተወሰነ ርሕቀት ድሕሪ ምጉዓዝ ሓደ ዓብዪ ሰብኣይ ዕንጨይቲ እናፈለጸ ትረክብ። ኣብ ጥቓ መኪንኡ ድማ ሓድሽ ዝፈሰሰ ደም ኣሎ። እቲ ዕንጨይቲ ዝፍልጥ ዝነበረ ሰብኣይ ንባርብ ክሳብ ሕጂ ኣይረኣያን። ዕንጨይቱ ኣኪቡ ንኽኣቲ ክግምጠል እንከሎ ይርኣ እሞ ደንጊጹ ትሒዝዎ ነበረ ብምድራይ መን ምዃናን ናብኡ እንታይ ክትገብር ከም ዝመጸትን ብረጒድ ድምፂ ይሓታ። ንሳ እውን ዓሳ ንምጽማድ እታ ሌክ ሄልዳ ትበሃል ቃላይ ከም ትእልሽ ዘላን ጠፊኣ ስለ ዝነበረት መንገዲ ንኽሕብራ እንትሓቶ እሞ በዚ ገጽ ኪድ ኢሉ ይሰዳ። ባርብ እውን ንዝገበረላ ሓገዝ ኣመስጊናቶ እቲ ኣብ መሬት ዝነበረ ደም ናይ ምንታይ ምዃኑ ትሓቶ። ንሱ እውን ቅድሚ ሰዓታት ዓጋዘን ሃዲኑ ከም ዝነበረን ካብ መኪንኡ ከውርዳ እንከሎ ዝፈሰሰ ደም ምዃኑን ይነግራ። ባርብ ኣሚናቶ ምንም እንከይመሰላ መኪናኣ ተሰቒላ ጉዕዞኣ ትቕጽል እሞ እታ ሌክ ሄልዳ ትበሃል ቃላይ ሙሉእ ንሙሉእ ብበረድ ተሸፊና ትረኽባ። ኣብቲ ቦታ ብዙሕ ነገር ዘሕለፈት እያ ትመስል። ሕሉፍ እናዘከረት ድማ ሙሉእ ንሙሉእ ስምዒታዊት ኮይና ምብካይ ትጅምር። ለካ ባርብ ናብዚ ቃላይ ዝመጸት ዓሳ ንምጽማድ ጥራይ ዘይኮነስ ምስ ናይ ቀደም ሰብኣያ ካርል መጀመርያ ግዜ ዝተራኸብሉ ቦታ ስለ ዝነበረ እዩ። ኣብ መኪናኣ ኮፍ ኢላ እቶም ዝሓለፉ ጥዑማት ግዜታት እናዘከረት ድሕሪ ምጽናሕ ናብ ማእኸል እቲ ዝደረቐ ቃላይ ትኸይድ እሞ ብናይ ኢድ ድሬል ተጠቒማ ኣብ ልዕሊ እቲ በረድ ዝተሸፈነ ቃላይ ጉድጓድ ምኹዓት ትጅምር። ምስ ወደአት እታ ዓንተቦ ኣብ ኢዳ ሒዛታ ዝነበረት ናይ ቀደም ሳንዱቕ ተውፅኣ እሞ ስምዒታዊት ኮይና ትበኪ። ግን እንከይተጸበየቶ ሃንደበት ካብ ርሑቕ ቦታ ተኹሲ ትሰምዕ እሞ እንታይ ከም ዝፍጠርሎ ንምፍላጥ ናብቲ ተኹሲ ዝተሰምዐሉ ኣንፈት እናጎየየት ትኸይድ። ኣብ ሓደ ቦታ ተሓቢኣ ድማ እቲ ዓንተቦ ዕንጨይቲ ዝፍልጥ ዝነበረ ሰብኣይ ኢዳ ንድሕሪት ዝተኣሰረት ሓንቲ ንእሽተይ ቆልዓ እናጓየየ እናኸደ ትሪኦ። ባርብ ኣብ ድሕሪ መኪናኣ ተሓቢኣ እናረኣየት ድማ እቲ ዕንጨይቲ ዝፍልጥ ዝነበረ ሰብኣይ ነታ ቆልዓ እግራ ተኩሱ ይወቕዓ እሞ ምስ ወደቐት ኣልዒሉ እናጎተተ መሊሱ ናብቲ ገዛ ይወስዳ። ባርብ እዚ ድሕሪ ምርኣያ ብፍርሒ እናንቀጥቀጠት ናብ ፖሊስ ክትድውል ሞባይላ ተውፅእ እሞ ኔትወርክ ኣብ ዘይብሉ ቦታ እያ ዘላ። ናብ መኪናኣ ተሰቒላ ንከተማ ተመሊሳ ፖሊስ ሒዛ ክትመጽእ ትሓስብ። ግን ብዘሕዝን መንገዲ መኪናኣ እውን ብሰንኪ እቲ ብዙሕ በረድ ምንም ክትንቀሳቐሰላ ኣይከኣለትን። ካሊእ መማረፂ ስለ ዘይነበራ እውን ባርብ ቀስ እናበለት ናብ ናይቲ ሰብኣይ ገዛ ትኸይድ እሞ ካብቲ ቦታ ብመኪንኡ ርሒቑ እናኸደ ትሪኦ። እታ ዕድል ተጠቒማ ነታ ቆልዓ ንምድሓን እናጎየየት ናብቲ ገዛ ትኸይድ እሞ ብዙሕ እንከይተሓጎሰት እቲ ቀዳማይ ማዕጾ ከም ዝተዓጸየ ትፈልጥ። ኣብቲ ቤዝመንት ዝኾነ ድምፂ ይወፅእ ከም ዝነበረ ስለ ዘስተውዓለት እናጎየየት ከይዳ ተሸፊንዎ ነበረ ዕንጨይቲ ተልዕሎ እሞ እታ ዝተጠለፈት ቆልዓ ምስ ሓደ ጣውላ ኢዳ ንድሕሪት ተኣሲራ ትሪኣ እሞ እታ ቆልዓ እውን በይና ምዃና ትነግራ እሞ ባርብ ክተድሕና እናተዳለየት እንከላ እቲ ናይ ዓንተቦ ሰብኣይ ካልአይቲ መኪና ሒዙ ንገዛኡ ይምለስ። ባርብ ድማ ናይ ግድን ንኣ ሓዲጋታ እናጎየየት ክትከይድ ነይርዋ። እታ ካልአይቲ መኪና ሰበይቱ ፐርፕል ዝሓዘታ እያ። ከይዱ ዝነበረ እውን ንዓኣ ንኸምጽእ እዩ። ብሓደ ኮይኖም ናብ ውሽጢ እቲ ገዛ ይኣትዩ እሞ እታ ዝተጠለፈት ቆልዓ እታ ዝደለየታ ምዃና ተረጋግጽ። እቲ ሰብኣያ እውን ካብ ፋርማሲ እናወፀት እየ ጠሊፈ ኣምፂአያ፣ ዝረአየን ዝሰምዐን ሰብ ድማ የለን ኢሉ ይነግራ። ባርብ ድማ ነታ ተጠሊፋ ዘላ ቆልዓ ኣብቲ መሽኮት ገዲፋታ ከም ዘይትኸይድ መልእኽቲ ጽሒፋ ህላ እናጎየየት ናብቲ ጫካ ትምለስ። እናጎየየት ናብ መኪናኣ ትኸይድ እሞ ኣብ ድሕሪት ጽዒናቶ ዝመጸት ተንቀሳቓሲ ናይ ዓሳ ኣጥመድቲ ጎጆ ከም ዘለ ንርኢ። በቲ ወገን ወይዘሮ ፐርፕል ብጣዕሚ ሓሚማ ዘላ እያ ትመስል። ሃንደበት ድማ ብፍንጫኣ ብዙሕ ደም ይፈስስ እሞ ምንም ኣይተደናገጸትን። ምስኣ ነዊሕ ግዜ ዝጸንሐን ዝተላመደቶን ሕማም እዩ። ኣብ ብራንዳ እቲ ገዛኣ ኮይና ግን ብድሕሪት ባርብ ረሲዓቶ ዝኸደት ቀይሕ ናይ ኢድ ግላቭ ትርኢ እሞ እናጎየየት ናብቲ መሽኮት ከይዳ ክትርኢ እንከላ እውን እቲ ባርብ ነታ ዝተጠለፈት ቆልዓ ዝገደፈላ መልእኽቲ ተንብቦ። ኣብ ልዕሊ እዚ ባርብ ካብቲ ቦታ ክትከይድ እንከላ ዝገደፈቶ ርጋጽ እግሪ ስለ ዝረአየት እቲ እታ ግላቭ ሒዛ እናጎየት ንውሽጢ ገዛ ትኣትሞ ንሰብኣያ እቲ ግላቭ ናይ መን ምዃኑን ዝመጸ ሰብ ተነይሩን ትሓቶ። ንሱ እውን ሓንቲ ሌክሄልዳ ትእልሽ ሰበይቲ መጽያ ነይራ፣ ግን ዝረኣየቶ ነገር የብላን። ጠቂመ ናብኡ ሰዲደያ ኢሉ ይምልሰላ እሞ እምበኣር ብመስኮት ሪኣታ መልእኽቲ ገዲፋላ ከይዳን እያ። ፖሊስ እንከይጸውዐት ኣሊሽና ንቕተላ ኢላ እናተናደደት ተተስኦ። ብዙሕ እንከይጸንሑ እቶም ክልተ ሰባት ናብቲ ሌክሄልዳ ይመጹ እሞ እታ ባርብ ዝገደፈታ ናይ ዓሳ መጥመድቲ ጎጆ ይረኽብዋ። ባርብ እንከይሰምዐቶም ቀስ ኢሎም ንኸጥቅዕዋ ተጠንቂቖም እናቐረቡ ይጸንሑ እሞ እቲ ዓብዪ ሰብኣይ ባርብ ዝገደፈቶ መፈንጠር ረጊጹ ናብቲ ውሽጢ ቃላይ ይኣቲ። ባርብ እውን እዚ ኩሉ እንትፍጠር በናኩላራ ተጠቒማ ብርሕቀት ትከታተል ኢላ። ፐርፕል ንሰብኣያ ካብቲ ዝደረቐ ቃላይ ንምውጻእ እናጸዓረት እንከላ ድማ ነታ ዝተጠለፈት ቆልዓ ንምድሓን ናብቲ ገዛ ተመሊሳ ትኸይድ። ናይቲ ቤስመንት ማዕጾ ሴራ ናብቲ ታሕተዋይ ክፍሊ ትኣቱ እሞ ኣብ ኣፍታ ቆልዓ ዝነበረ ፕላስተር ተልዕሎ። ግን ክልተ ኢዳ ብሸንሸለት ናብ ዓብዪ ዓምዲ ስለ ዝተኣሰረት ክተልዕል ኣይትኽእልን። እታ መፍትሕ ምስቶም ኣብቲ ቃላይ ዘለዉ ፍቑራት ስለ ዝኾነት መስበሪ ነቲ ሸንሸል ዝኸውን መሳርሒ ክትእልሽ ናብ ላዕለዋይ ደብሪ ትድይብ። እቶም ፍቑራት ክምለሱ እንከለዉ እቲ ገዛ ከም ዘይምቺ ንምግባር ድማ ማይ ከም ዘፍስስን እቲ ሓዊ ከም ዝጠፍእን ትገብር። ምንም ናይ መሞቒ ኮነ ናይ ምሟቕ ዕድል ንኸይህልዮም እውን ኩሉ መጋረጃታት፣ ኮቦርታን ኣንሶላን ኣብ ማይ ተጠልቅዮ። ግን መስበሪ እቲ ቁልፊ ዝኸውን ነገር ስለ ዘይረኸበት ንደገ ክትወጽእ እንከላ ሃንደበት ብዝመጽኡ ዘይተባህለ ጥይት ማእገራ ይወቕዓ። ለካ ወይዘሮ ፐርፕል ተመሊሳ እያ ብተደጋጋሚ ትትኩሰላ ዘላ። ጥይት እናመልአት ንባርብ ክትቀትላ ተደጋገምቲ ፈተነታት ዋላ ትግበር፣ ባርብ ብዝገርም መንገዲ ካብቲ ቦታ ኣምሊጣ ናብቲ ጫካ ትኣቲ። ባርብ ከም ዘምለጠት ዘረጋገጹ ፍቑራት እንተመሊሶም ንገዝኦም ክኣትዩ እንከለዉ፣ እቲ ዘሙቖም ነበረ ሓዊ ጠፊኡ፣ ኩሉ ነገረ ማይ ተኣሊኹ፣ እቲ ቡምባ ተኸፊቱ ስለ ዝነበረ እውን ናብ ቤስመንት ከይተረፈ ማይ ከም ዝኣትሎ ይርእዩ። ኣብቲ ገዛ ዝተረፎም ደረቕ ከሙቖም ዝኽእል ክዳን ስለ ዘይተረፈ እውን ሰብኣያ ልዕሊ መጠን ምፍራሕ ይጅምር። ምኽንያቱ ናብቲ ቃላይ ክኣቲ እንከሎ ሃይፖተርሚያ ሒዝዎ ኣሎ። በቲ ወገን ባርብ እናጎየት ናብ መኪንኣ ትኸይድ እሞ እቶም ማእገራ ዝተወቕዐቶ ጥይት መሐከሚ ዝኸውን ናይ ቀዳማይ ብርኪ ሕክምና መሳርሕታት ትእልሽ። ግን ክገዝኣ ክትወጽእ እንከላ ክንድዚ ዝኣክል መከራን ምንግልታዕን ዝበጽሓ ስለ ዘይመሰላ ምንም ዝተማልአቶ ነገር ኣይነበረን። ሃንደበት ናብ ኢዳ ሪኣ እታ ናይ ሰብኣያ ቀለበት ከም ዘየላ ክትፈልጥ እንከላ ተደናጊጻ ኣብ ኩሉ ቦታ ትእልሽ እሞ ክትረኽባ ኣይከኣለትን። ምሽክነይቲ ባርብ ምብካይ ክትጅምር እንከላ ንድሕሪት ትምለስ እሞ እታ ቀለበት እዚ ሕጂ ሞይቱ እኒሀ ሰብኣያ ንመርዓ ሕቶ ክቕርበላ እንከሎ ዝሃባ ቀለበት ምዃና ንፈልጥ። ኣብዚ ብርኪ እዚ እቲ ናብ በረድ ኣትዩ ዝነበረ ዓብዪ ሰብኣይ ዘውደቓ ሽጉጥ ትረክብ እሞ ኣልዒላ ናብ ጁባኣ ኣእትያ ነታ ቆልዓ ክተድሕነሉ ትኽእል መንገድታት ምሕሳብ ትጅምር። በቲ ወገን እቶም ፍቑራት እቲ ገዛ ምሉእ ንምሉእ ጠልቅዩ ስለ ዝነበረ ናብ መኪናኦም ኣትዮም ነብሶም ንምሟቕ ይሞክሩ። እቲ ሰብኣይ ንንእሽተይ ደቓይቕ እናሞቐ ክጸንሕ ዋላ ተለመና ብዙሕ ግዜ ከም ዘይብሎምን ቀልጢፎም ስራሕ ክውድእዎ ከም ዘለዎምን እናነገረት ካብ መኪና ትወርድ እሞ ነቲ መጥባሕቲ ዝገብር ዶክተር ጽባሕ ተዘይረኺቦሞ ደጊሞም ዕድል ከም ዘይረኽቡ ተረድኦ። ኣብዚ ሰዓት ገበኖም ሎማዓንቲ ንኽፍጽሙ ዝጓየሉ ዘለዉ ምኽንያት እውን እቲ ቃላይ ጽባሕ ምሉእ ንምሉእ ክደርቕ ስለ ዝኾነ እቲ ሬሳ ናብቲ ውሽጢ እንድሕር ደርብዮምዎ ፖላዊስ መርሚሮም ዝረኽብዎ ነገር ኣይክህልን። ድሕሪ እዚ እናጎተቱ ነታ ቆልዓ ካብቲ ቤስመንት ኣውጺኦም ናብ መኪንኦም የእትይዋ እሞ እቲ ዓብዪ ሰብኣይ ሽጉጡ ከም ዘውደቓ ይፈልጥ። ሰበይቱ እውን ብጣዕሚ ተናዲዳ እናጎየት ከይዳ ትጸፍዖ እሞ ንኽእልሻ ትነግሮ። ነታ ዝተጠለፈት ቆልዓ ኣብ መኪናኣ ቆሊፋ ንሰብኣያ ናብቲ ቃላይ ንኽኸይድ ኣዚዛ ድማ ባዕላ ንባርብ ንምእላሽ መሳርሒ ሒዛ ናብቲ ጫካ ትኸይድ። እቲ ሰብኣይ ምስኡ ሒዝዎ ዝመጸ መሳርሕታት እናፈርፈረ ዝኾነ ነገር ምግባር ክጅምር እንከሎ ባርብ ብርሕቐት ኮይና ትሪኦ እሞ እንታይ ከም ዝገብር ኣሎ ጨኒቕዋ ሱቕ ኢላ ትጥምቶ። ድሕሪ እዚ እናጎየት ናብቲ ገዛ ትኸይድ እሞ ናብቲ ቤስመንት ኣትያ እታ ቆልዓ ኣብኡ ከም ዘየላ ትርኢ። ድሕሪ እዚ ናብ ክሽነ ተመሊሳ እቶም ማእገራ ዝነበረ ቆስሊ ንምሕካም ዝጠቕማ ዝተወሰነ ንብረት ትረክብ። ድሕሪ ደቓይቕ ኣብ ኣፍ ደገ እቲ ገዛ ጠጠው ዝበለት መኪና ትርኢ እሞ ቢትሮ ሴራ ናብ ውሽጢ ክትኣቲ እንከላ ሮድዮ ትረክብ። እቲ ሮድዮ እንከይተጸበየቶ ይሰርሕ ስለ ዝነበረ እውን ናብ ፖሊስ ትድውል እሞ ክልተ ሰባት ሓንቲ ቆልዓ ከም ዝጠለፉን ንዓኣ ተኩሶም ከም ዝወቕዕዋን ትነግሮም። ግን ሃንደበት እቲ ኣረጊት ሰብኣይ ብድሕሪት መጺኡ ጎቲቱ ካብታ መኪና የውርዳ እሞ ብፋስ ገይሩ ክቐትላ ብተደጋጋሚ ይፍትን። ግን ባርብ ኣብ ቀረባ ዝጸንሓ ማርቴሎ ገይራ እግሩ ምስ ወቕዐቶ ይወድቕ እሞ እታ ናይ ዓንተቦ ሽጉጥ ኣልዒላ ጠጠው ንኸብል ትነግሮ። እዚ ዓብዪ ሰብኣይ ሞት ብጣዕሚ ፈሪሕዋ ስለ ዝነበረ ንባርብ ኩሉ ዝገብር ኣሎ ሰበይቱ ገዲዳቶ ምዃናን ሰበይቱ ሳምባ ዝልግሰላ ሰብ ስለ ዝሰኣነት ነታ ዓርሳ ክተጥፍእ ብተደጋጋሚ ትምኩር ዝነበረት ቆልዓ ጠሊፋ ናብኡ ከም ዘምጸታን ሕዚ ግን ንሱ ሃይፖቴርሚያ ስለ ዝተትሓዘ ሆስፒታል ክኸይድ ጥራይ ከም ዝደሊ እናነገረ ይልምና። ዘረብኡ ወዲኡ እታ ዓንተቦ ገዝኡ ዘንጠበታ ናይ ሰብኣያ ቀለበት የቐብላ እሞ ባርብ ልዕሊ መጠን ስምዒታዊት ትኸውን። ንዕኡ እውን ሓዘነ ህሉው ኣብ ቀረብኦም ከተማ ተሃልያ ትሓቶ። ንሱ እውን ድሕሪ 2 ሰዓት ናይ መኪና ጉዕዞ ትርከብ ኣናስካ ትበሃል ከተማ ከም ዘላ ይነግራ። ድሕሪ እዚ እውን ባርብ እንድሕር ደኣ ጥዑይ ሰብ ምዃንካ ክተረጋግጽ ደሊኻ ናብዛ ዋናስካ ትበሃል ከተማ ቀዲምካ ኪድ እሞ ናብ ፖሊስ ሪፖርት ጌርካ ድሕሪኡ ናብ ሆስፒታል ኪድ ኢላ ትነግሮ። እቲ ሰብኣይ ብሓሳባ ተስማዕሚዑ ካብ መሬት ክትስእ እንከሎ እዚ ውሳነ እዚ ብምውሳነይ ክጠዓስ ከይትገብረኒ ኢላ ትነግሮ። ኣይትጠዓስን ኢሉ እቲ ዝተረፈ ጠያይቲ ሂብዋ ካብቲ ቦታ ናብ መኪንኡ ተሰቒሉ ይኸይድ። ግን ካብቲ ቦታ ብዙሕ እንከይረሓቐ ሰበይቱ ኣብ መንገዲ ትረኽቦ እሞ ንምንታይ ሓዲግዋ ከም ዝኸይድ ኢላ ትሓቶ። ንሱ እውን ሃይፖተርሚያ ሒዝዎ ከም ዘሎን ኣብ ደቃይቕ ክመውት ከም ዝኽእልን እናረድአ ንሆስፒታል ንክኸይድ ክትፈቕደሉ ይሓታ። ንሳ ግን እንድሕር ደኣ ሓገዝ ኣድሊካ ኣቐዲምካ ናባይ ዘይትመጽእ፣ እዚ ሓሲበዮ እኒኹ ነገር ማዕረ ክንደይ ወሳኒ ምዃኑ ኣይትፈልጥን ዲኻ እናበለት ትሓቶ እሞ ንሱ እውን ንዓኣ ኮነ ነቲ ቆጺራቶ ናይ ኣብ ዘይፍለጥ ዶክተር ፈጺሙ ከም ዘይኣምኖምን ንሳ እውን ነገራት እንከይከበዱ ቀልጢፋ ካብቲ ጉዳይ እንተወጸት ከም ዝሐሻ ይመኽራ። ወይዘሮ ፐርፕል ግን እዚ ምኽሪ እዚ ፈጺማ ኣይተቐበለቶን። ሰብኣያ ኣብ ወሳኒ ሰዓት ሓዲግዋ ክኸይድ ብምሕሳቡ ድማ ልዕሊ መጠን ትናደድ። ኣብዚ ሰዓት እዚ ባርብ እተን ዝተረፋ ጠያይቲ ናብ ሽጉጣ መሊኣ ተመሊሳ ናብ መኪናኣ ትኣቱ እሞ ንሳን ሰብኣያን ኣብ ቁልዕነቶም ዝተልዓልዎ ፎቶ እናረኣየት ስምዒታዊት ትኸውን። ብሓሳብ ንድሕሪት ተመሊሳ ድማ መኻን ምዃናን ቆልዑት ክትወልድ ከም ዘይትኽእልን ኣብ ዝተነገረሉ ግዜ ሰብኣያ ኣብ ጎና ከም ዝነበረን ፈጺሙ ካብኣ ከም ዘይፍለን እናነገረ ከም ዘበረታትዓ ትዝክር። ድሕሪ እዚ ኣብ ርሑቕ ናይ ዘለዉ ሰባት ትኹረት ንምስሓብ መኪናኣ ተቃጽላ እሞ ብዙሕ ትኪ ከም ተውጽእ ትገብር። ናይ ባርብ ሓሳብ ብጣዕሚ እዩ ጽቡቕ ነይሩ። ሰሪሕላ ድማ ብዙሕ እንከይደንጎየት ናብቲ ከባቢ እትመጽእ መኪና ትርኢ እሞ እናጎየየት ወጺኣ ጠጠው ተብላ። ካብታ መኪና ኣብቲ ከባቢ ዝጸንሑ ሃደንቲ ይወርዱ እሞ መሳርሒኦም ጠቂሞም መን ምዃናን እንታይ ከም ትገብርላን ይሓትዋ። ባርብ እውን ቅድሚ ሰዓታት ብሮድዮ ዝደወለሎም ንሳ ምዃና ብምንጋር ኣብቲ ከባቢ ዝፍጠሩ ኣለዉ ኩሎም ነገራት ሓደ ብሓደ ተረድኦም። እቶም ክልተ ሃደንቲ ንክሕግዝዋ ፍቓደኛታት ይኾኑ፣ ግን ኣቐዲማ ሽጉጣ ክትህቦም ኣለዋ። ባርብ እቲ ሽጉጥ ንድሕንነታ ክትሕዞ ዘለዋ ኮይኑ ስለ ዝተሰምዓ መጀመርያ ፍቓደኛ ኣይነበረትን። ግን ባዕሎም ከም ዝሕልይዋን ምስኦም ኮይና ብዛዕባ ድሕንነታ ምጭናቕ ከም ዘየድልያን ይነግርዋ እሞ ክትህቦም ፍቓደኛ ትኸውን። ድሕሪ እዚ ናብታ ቆልዓ ተጠሊፋሉ ዝነበረት ገዛ ብሓደ ይኸዱ እሞ ናይ ወይዘሮ ፐርፕል መኪና ኣፍ ደገ ክርእይዋ እንከለዉ ከም ዝተመለሰት ርግጸኛታት ይኾኑ። ካብቶም ክልተ ሰብኡት እቲ ሓደ ናብ ፖሊስ ክድውል እሞ ኮፍ ኢሎም ክጽበዩ ይሓስብ። እቲ ሓደ ግን ሓንቲ ሰበይቲ ክንድኡ ተቸግሮም ኮይኑ ስለ ዘይተሰምዖም ኣቐዲሙ እቲ ነገር ባዕሉ ክውድኦ እሞ ደሓር ናብ ፖሊስ ክድውል ሓሲቡ መሳርሒኦም ሒዞም ካብ መኪና ይወርዱ። ግን ቅድሚ ምውራዶም ባርብ ወይዘሮ ፐርፕል ማዕረ ክንደይ ሓደገኛ ምዃና ስለ ትፈልጥ ልዕሊ መጠን ጥንቁቓት ንክኾኑ ትነግሮም። ግን እዞም ሰብኡት ሓንቲ ሰበይቲ ካብ ክልተ ሃደንቲ ከም ዘይትበልጽ ተኣማሚኖም ምንም ከም ዘይተምጽእ እናነገርዋ ካብ መኪናኦም ይወርዱ። መጀመርያ ቀስ እናበሉ ናብታ መኪና ይቐርቡ እሞ ንወይዘሮ ፐርፕል ብተደጋጋሚ ይጽውዕዋ፣ ግን ድማ ዝረኸብዎ መልሲ ኣይነበረን። እታ ኣብ ደገ ጠጠው ኢላ ዝነበረት መኪና ቀስ እናበሉ ቀሪቦም እቲ ማዕጾ ይኸፍትዎ እሞ ብድሕሪቶም ተተኲሱ እቲ ሓደ ይወድቕ። ወይዘሮ ፐርፕል እንከይተጸበይዋ ብኻሊእ ኣንፈት መጺኣ ነቲ ሓደ እውን ወቕዖ እሞ ንኽልቲኦም ብተደጋጋሚ ተኲሳ ትቐትሎም። ድሕሪኦም ትኹረታ ናብታ መኪና ኮፍ ኢላ ዝነበረት ባርብ ትቕይር እሞ ብተደጋጋሚ እናተኮሰላ ባርብ እታ ናይ ግላቭ ሳንዱቕ ዝነበረት ሽጉጥ ኣልዒላ ካብ መኪና ብምውራድ ብተደጋጋሚ ትትኩስ። ግን ንወይዘሮ ፐርፕል ሓንቲ ግዜ ምስ ወቕዐታ ጥይታ ትውድእ እሞ ተሲኣ ትሃድም። እናጎየየት ካብቶም ዝሞቱ ሰብኡት መሳርሒ ክተልዕል ክትምኩር እንከላ ፐርፕል ምትኳሳ ትቕጽል እሞ ኣብ ድሕሪ እታ መኪና ትሕባእ። ቅንዕ ኢላ እቲ ዓንተቦ ምሒራ ዝሰደደቶ ሰብኣይ ብሰበይቱ ተቐቲሉ ኣብ መኪና ኮፍ ኢሉ ክትርኢ እንከላ ዓይና ብድንጋጸ ይመልእ። ፐርፕል እግራ ዋላ ተጎዲኣ እንከላ ሓንከስ እናበለት ምትኳሳ ስለ ዝቐጸለት ተደናጊጻ ዝነበረት ባርብ እናጎየየት ናብቲ ገዛ ኣትያ ትሕባእ። ኣብ ጥቓኣ ዝነበረ ዕንጨይቲ ይውደቕ እሞ ብላዕሊ ተደጊፉ ዝነበረ ኣእዋም ጸዲፉ ርእሳ ይወቕዓ። ከምዚ ኢላ እውን ውነኣ ትስሕት። ኣብ ከይዲ ብሓሳብ ንድሕሪት ንምለስ እሞ ባርብ ነቲ ሓሚሙ ዝነበረ ሰብኣያ ካብ ዓራት ተተሲኣ ምግቢ እናዳለየትሉ ንሪኣ። ብዛዕባ ዝሓለፉ ጽቡቓት ግዜ እናውግዐቶ ትጸንሕ እሞ መልሲ ይህባ ስለ ዘይነበረ ተገምጢላ ትሪኦ። ኣብታ ሰዓት ንሳ እውን ከም ዝሞተ ትፈልጥ። ብዙሕ እንከይጸንሐት ካብቲ ድቃሳ ትነቅሕ እሞ ኣብ ቤስመንት ምስታ ተጠሊፋ ዘላ ቆልዓ ከም ዝተኣሰረት ትርኢ። ባርብ ነታ ቆልዓ ነዞም ፍቑራት ትፈልጥዮም ዲኺ ኢላ ትሓታ እሞ ሓደ መዓልቲ ነብሳ ክተጥፍእ ሞኪራ ንሆስፒታል ተወሲዳሉ ኣብ ዝነበረት ሰዓት ንፐርፕል ከም ዝርእየታ ትነግራ። እታ ዝተጠለፈት ቆልዓ ሽማ ሊያ ምዃና ክትነግራ እንከላ ግን ባርብ ልዕሊ መጠን ስምዒታዊት ትኸውን። ምኽንያቱ ሰብኣያ መኻን ምዃና እንከይፈለጡ ጓል እንድሕር ወሊድና ሊያ ኢና ነውጸላ እናበለ ብተደጋጋሚ ይነግራ ነይሩ። ድሕሪ እዚ ባርብ እታ ካብ መጀመርያ ፊልም ሒዛታ ዝነበረት ናይ ቀደም ሳንዱቓ ትእልሽ እሞ ሊያ ወይዘሮ ፐርፕል ኣብ ሓደ ቦታ ሰቒላ ከም ዝገደፈታ ትነግራ። ባርብ እታ ሳንዱቕ ተውርዳ እሞ ኣብ ኢዳ ዝነበረት መትሓዚት ተጠቒማ እቲ ተኣሲረናሉ ዝነበራ ሓጫዊን ትፈትሐሉ። ንሊያ እውን ትፈትሓ እሞ ካብቲ ቦታ ከምልጣሉ ዝኽእላ መንገዲ እናኣለሸት ሓንቲ ጸባብ ማዕጾ ትረክብ። ብተስፋ ተመሊኣ ኣብ ውሽጢ እቲ ጋራጅ ዝነበሩ ዝተወሰኑ መሳርሕታት ተጠቒማ ትኸፍቶ እሞ ናብ ደገ ክትወጽእ እንከላ ወይዘሮ ፐርፕል መሳርሒ ሒዛ እናተጸበየታ ትጸንሕ። ብፍርሓትን ተስፋ ቁርፀትን ተመሊኣ ድማ መሊሳ ናብ ውሽጢ ትኣቱ እሞ እቲ ማዕጾ ተዓጽዮ። ኣብዚ ሰዓት ባርብ ደጊማ ብሓሳብ ንድሕሪት ትምለስ እሞ ሰብኣያ ክመውት እንከሎ ጥበቕኡ ረኺባቶ እንታይ ከም ዝበላ ትዝክር። ለካ ካርል ምስ ሞተ ሓሙኽሽቲ ኦፍ ሌክ ሄልዳ ዝበሃል ቃላይ ክድፋእ ይደሊ ነይሩ። ምኽንያቱ እውን ምስ ባርብ ዝተራኸበሉ ናይ መጀመርያ ቦታ እዩ ነይሩ። ባርብ ኣብ ሕማቕ ጠባይ ኣየር ዝኹሉ ርሕቐት ተጓዒዛ ናብ ዝመፀሉ ምኽንያት እውን እዚ እዩ ነይሩ። ኣብ ዝቕጽል ንግሆ ንኽልቲአን ብድሕሪት እናሓለየት ናብ ማእኸል ዝደረቐ ቃላይ ትወስደን። ነዚ ሰዓት እዚ ንነዊሕ ግዜ እናተዳለየት ነበረት እውን እያ ትመስል። ኣብቲ ማእኸል ዘዳለየታ ንእሽተይ ዳስ ኣለታ። ኣብ ውሽጢ እቲ ዳስ ምስ ኣተያ ገለ ዘፍርሕ ዓራት እኒሀ። ንባርብ እውን ሓደ ሳንዱቕ ክትከፍት ትነግራ። ባርብ ከም ትመውትላ እናዘከረት ኩሉ ነገር ጠጠው ንኽተብል ትልምና፣ ግን እዛ ሰበይቲ ክትሰምዓ ኣይደለየትን። ባርብ እውን መማረፂ ስለ ዘይነበራ ዝተባህለቶ እናሰምዐት እቲ ሳንዱቕ ምኽፋታ ትቕጽል እሞ ኣብ ውሽጢ ንንቕለ ተኸላ ዝኸውን ሳምባ ዝቕመጠሉ ናይ ሆስፒታል ፍሪጅ ትረክብ። እዚ ማለት ወይዘሮ ፐርፕል ናይ ሊያ ሳምባ ነቒላ ክትወስዶ እሞ ምስቲ ዘይፍለጥ ዶክተር ተራኺባ እቲ ሳምባ ንባዕላ ንኽትገብሮ እያ ትሓስብ ዘላ። ድሕሪ እዚ ንሊያ ኣብቲ ዓራት ተደቂሳ ንኽትኣስራ ትሓታ እሞ ባርብ ብተደጋጋሚ ንእሽተይ ቆልዓ ምዃናን እዚ ኩሉ ከም ዘይግባኣ እናነገረት ሓሳባ ክተቐይራ ትሞክር። ስለ ዘይሰምዐታ ግን ንሊያ ንኽትምሕራን ተደልያ ናታ ሳምባ ንኽትወስድ እንተነገረታ ንስኺ ኣረጊት ኢኺ፣ ናትኪ ሳምባ ካብ ናተይ ኣይክሕሽን ኢላ ፍቓደኛ ከም ዘይኮነት ተፍልጣ። ባርብ ንሊያ ይቅርታ እናሓተተት ናብቲ ዓራት ክተደቅሳ እንከላ እውን ካብቲ ጋራጅ ዝተማልአታ ንእሽተይ ብሎን ኣብ ኢዳ ከም ዘላ ንርኢ። ባርብ ብፕላስተር ጌራ ኣብቲ ዓራት ክትኣስራ ዋላ ትገደድ ደኣ እምበር ብቐሊሉ ክተምልጥ ስለ እትደልያ እቲ ፕላስተር ኣፍኲሳን ኣቕልል ኣቢላን እያ ኣሲራታ። ባርብ ዝተባህለቶ ኩሉ ነገር ጌራ ምስ ወደአት ግን ንወይዘሮ ፐርፕል ስለ ዘይተድልያ ተኲሳ ኣፍ ልባ ትወቕዓ እሞ ናብ መሬት ትወድቕ። ድሕሪ እዚ ናይ ሊያ ሳምባ ንምስራቕ ክዳውንታ እናቐደደት ነቲ ኦፕሬሽን ትዳለ። ግን ፐርፕል ትኹረታ ዝተሰረቐሉ ግዜ እታ ብህይወት ዘላ ባርብ ትትስእ እሞ ብድሕሪት ተጥቅዓ። ኣብ መንጎአን ድማ ሓያል ባእሲ ይጅምር። ብተደጋጋሚ መቐስ ጌራ ዋላ ትውጋእያ ደኣ እምበር ወይዘሮ ፐርፕል ኣብዚ በጺሓ ተስፋ ክትቆርጽ ኣይደለየትን። ተመሊሳ ድማ ብዝነበረ ሓይሊ ትበኣስ። እታ ሽጉጥ ንምሓዝ ክልቲአን እናተባእሳ እንከለዋ እንከይፈለጣ ማሾ የውድቓ እሞ ኣብቲ ጎጆ ሓያል ባርዕ ይለዓል። እቲ ባእሲ እናሓየለን ንኽልቲአን እናድከመንን ክኸይድ እንከሎ ተገላዊጠን ነጢረን ካብቲ ጎጆ ይወጻ። ኣብዚ ሰዓት እዚ ብሰንኪ እታ ወዲቓ ዝነበረት ማሾ እቲ ጎጆ ሙሉእ ንሙሉእ ንኽቃጸል ቁሩብ እዩ ቀሪዎ ዘሎ። ሊያ ድማ ንኽተፍትሕ ኩሉ ዝተኻእላ ትገብር ኣላ። ኣብ መጠረሻ ባርብ ትሰዓር እሞ ኣብ መሬት ደቂሳ ፐርፕል ክትትኩሰላ እናተዳለየት እንከላ መሳርሒኣ ጥይት ከም ዝወደአ ትፈልጥ። በቲ ወገን ሊያ እታ ባርብ ሂባታ ዝነበረት ብሎን ተጠቒማ እቲ ፕላስተር ትብጥሶ እሞ ኣብታ ናይ መጠረሻ ሰከንድ እናጎየየት ካብቲ ዳስ ትወጽእ። ወይዘሮ ፐርፕልን ባርብን ባእሰን እናቐጸላ ክልቲአን ብድኻም ውነአን ስሒተን ናብ መሬት ይወድቃ። ድሕሪ እዚ ፒንክ እታ ናይ ዓንተዎ ሳንዱቕ ስሒባ ተልዕላ እሞ ዓንተዎ ክትትኩሰላ እንከላ ዘይሞተትሉ ምኽንያት እታ ጥይት ኣብታ ሳንዱቕ ስለ ዝዓለበት ምዃኑ ትፈልጥ። ኣብ ውሽጢ ናይቲ ዝሞተ ሰብኣያ ሓሙኽሽቲ እኒሀ። ባርብ ድማ ንኸይትነኽኦን ንኸይተፍስሰላን ተደጋጋሚ ትልምና። ፒንክ እውን እታ ሳንዱቕ ትድርበየላ እሞ እናጎተተት ናብታ ዓንተዎ ንመፈንጠሪ ኣዳልያታ ዝነበረት ንእሽተይ ሳንዱቕ ትወስዳ። ድሕሪ እዚ ፐርፕል ንባርብ ክትወቕዓ ክትዳለ እንከላ ተስሕታ እሞ ናብ ጫፍ እታ ኢዳ ተኣሲራ ዝነበረት ሸንሸል እግራ ትኣስረላ። ድሕሪ እዚ ንዓኣ እውን ብእግራ እናጎተተታ ነጢራ ናብቲ ቃላይ ትኣቲ። ፐርፕል ሓምቢሳ ካብቲ ቦታ ንምውጻእ ዝተኻእላ ትገብር፣ ግን ባርብ ብታሕቲ ኮይና ትጎታ ስለ ዝነበረት ምንም ዓቕሚ ኣይነበራን። ብላዕሊ ሊያ እናጎየየት ናብታ ጉድጓድ ትመጽእ እሞ ባርብና ካርል ኣብ ቁልዕነቶም ኣብታ ቃላይ ዝተስኣልዎ ፎቶ እናረኣየት ትጸንሕ። ባርብ ድማ ናይ ሰብኣያ ሓሙኽሽቲ ከምቲ ዝምነዮን ዝሓልሞን ነበረ ኣብቲ ቃላይ ትነዝሐሉ። ባርብ ኣብቲ ቃላይ ምስ ሰብኣያ ዘሕለፈቶም ጥዑማት ግዜታት እናዘከረት፣ ሊያ ድማ እናንቀጥቀጠት ካብቲ ቦታ እናረሓቐት ፊልምና ይውዳእ። ፈቲኹምዎ ትኮኑ ተስፋ ይገብር። ሓሳብ ርእይቶኹም ኣብ ኮመንት ግደፉለይ፣ ንቻናልና ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።